ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ኣልጀርያ ሰንበት 16 ለካቲት በታ ዝነውሐት ሻምነይቲ መድረኽ ቀጺሉ ተኻይዱ። ተቐዳደምቲ ድማ ኣብዛ መድረኽ 197.8 ኪሎ ሜተር ንውሓት ዝሽፍን ውድድር እዮም ኣካይዶም። ኣብዛ መድረኽ ድማ ክልተ ናይ ነጥብን ክልተ ድማ ናይ ዓቐብ ናይ ነጥቢ ውድድርን ተሰሪዐን ብምንባረን ኣብ ማልያታት ለውጢ ክህሉ ትጽቢት ተገይሩላ ዝጀመረት መድረኽ እያ። ንማልያ ኣንበሳ ዓቐብ ለቢስዋ ናብዛ መድረኽ ዝኣተወ ኣባል ሃገራዊት ጋንታ ኤርትራ ሄብሮን ብርሃነ፣ ነቲ ምስ ካልኣይ ኮይኑ ዝስዕቦ ዘሎ ኣልጀርያዊ ዮሱፍ ረጉጊ ናይ ሓደ ነጥቢ ፍልልዩ ንምዕቃብ ጻዕሪ ከድልዮ ምዃኑ ከም ርዱእ ወሲዱ እዩ ናብዚ ውድድር ኣቕኒዑ። ኣብዚ ውድድር ፋልማይ ኣህጉራዊ ውድድሩ ኣብ ምክያድ ዝርከብ ኣባል ሃገራዊት ጋንታ ኤርትራ ናኦድ ብርሃነ ንኣልጀርያዊ ሱሌማን ባድሊስ ሒዙ ካብ ዓባይ ጉጅለ መሊቑ። ኣብ ዝተወሰነ ርሕቀት እውን እዞም ክልተ ተቐዳደምቲ ንዓባይ ጉጅለ ክሳብ ናይ 3 ደቂቕን 40 ካሊእትን ናይ ግዜ ጌጋ ከንጽፉላ ክኢሎም እዮም። እዛ መድረኽ እታ ዝነውሐት መድረኽን ዓቐበታ ዝሓቖፈትን መድረኽ ብምንባራ፣ እቲ ኣብ ናይ ብጫ ማልያ ብናይ መዓልቲ ፍልልይ ጥራይ ዝቕጽል ዘሎ መሪሕነት፣ ከምኡ እውን ኣብ ናይ ኣንበሳ ዓቐብ ዝግበር ዘሎ ውድድር ፍልልያት ክፈጥረሉ ትጽቢት ተገይሩላ ዝጀመረት መድረኽ እያ። ኣቐዲማ ኣብ 60 ኪሎ ሜተር ኣብ ዝነበረት ነጥቢ እተውህብ ናይ ቅጽበታዊ ውድድር፣ ናኦድ ብርሃነ ንሱሌማን ባድሊስ ብምስዓር ቀዳማይ ኮይኑ ሕንጻጽ ብምርጋጽ ተዓዊቱ። ናኦድ ካብ መሳርዕ ኣባላት ሃገራዊት ጋንታ ኤርትራ ድሕሪ ሚልክያስ ማእከለ ኣብ ካልኣይ ደረጃ ዝስራዕ ሓያል ቮላቺስታ እዩ። ናኦድ ኣብ ናይ ውሽጢ ሃገር ውድድራት ምስ ክለብ ደንደን ተሰሊፉ ዝወዳደር ተቓዳማይ እዩ። እዚ ተቓዳማይ ኣብ ናይ ውሽጢ ሃገር ውድድራት ሓደ ካብቶም ንክለብ ኣስቤኮ ኣሸገርቲ ኮይኖም ዘለዉ ተቐዳደምቲ ምዃኑ ይንገረሉ። ናኦድ ብርሃነ ምስ ካልኣይ ርእሱ 80 ኪሎ ሜተር ምስ ተጓዕዙ ዓባይ ጉጅለ ስለ ዘረከበቶም ብሓባር ጉዕዞ ቀጺሎም። ኣብ 114 ኪሎ ሜተር ግን ዓባይ ጉጅለ ኣብ ክልተ ተመቒላ። ኤርትራውያን ዘይብላ ንብጫ ማልያ ዝለበሰ ያሲን ሓምዛ ዝነበራ 22 ተቐዳደምቲ ዝሓቖፈት ጉጅለ ድማ ኣብ ቅድሚት ምፍጣራ፣ ሃገራዊት ጋንታ ኤርትራ ንዳሕረወይቲ ጉጅለ ንምጽንባር ምሉእ ሓላፍነት ወሲዳ እኳ እንተሰርሐት፣ ነታ ጉጅለ ከየርከበታ ግን ጸወታ ኣብ ምዝዛም ምዕራፍ በጺሑ። ኣብዛ መድረኽ ኣልጀርያዊ ዮሱፍ ሮጉጊ ነተን ዝነበራ ክልተ ናይ ዓቐብ ነጥቢ ዘውህባ ምስ ቀዳመይቲ ጉጅለ ኮይኑ ስለ ዝተዓወተለን፣ ማልያ ኣንበሳ ዓቐብ ካብ ሄብሮን ብርሃነ ክርከባ ምዃኑ ኣረጋጊጹ። ኣብ መወዳእታ ቀዳመይቲ ጉጅለ ኣብ ዘካየደቶ ቅጽበታዊ ውድድር፣ ኣልጀርያዊ ኣባል ጋንታ መይሎዶ ክለብ ዲ ኣልጀር ናጂብ ኣሳል ሙሓመድ ንውድድሩ ብ3 ሰዓትን 52 ደቂቕን 10 ካልኢትን ብምዝዛም ዕዉት ሻምናይ መድረኽ ዙር ኣልጀርያ ኮይኑ። ኣባል ማዳር መራሒ ናይዚ ውድድር ያሲን ሓምዛን ወዲ ጋንቱ ሓምዛ ዓማርን ድማ ካብ ዕዉት ናጂብ ግዜ ከየጥፍኡ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኤርትራውያን ተቐዳደምቲ ኣባል ሞቪስታ ናትናኤል ተስፋጽዮንን ኣባል ኢንተርማርሼ ዋንቲ ቢንያም ግርማይን ዝተሳተፉሉ ፊጌርዋ ሻምፒዮንስ ክላሲክ ሰንበት 16 ለካቲት ንሳልሳይ ግዜኡ ኣብ ኤንጋዲቱ ሃገር ፖርቹጋል ተኻይዱ። እዚ ውድድር ከምቲ ኣቐዲሙ ዝተገልጸ ሎሚ ዓመት ንሳልሳይ ግዜ ዝካየድ ዘሎ ውድድር ኮይኑ፣ ኣብ ዘቐደሙ ክልተ ውድድራቱ ኣባላት ቤልጂማዊት ክለብ ሶዳል ኩክስቴፕ እዮም ተዓዊቶምሉ። ኣብ 2023 ዴንማርካዊ ካስፔር ፔደርሰን፣ ዝሓለፈ ዓመት ድማ ሬሜኮ ኤቨኖፐል ነዚ ውድድር ተዓዊቶምሉ ነይሮም። ኣብዚ ውድድር ተጸሚዶም ካብ ዘለዉ 156 ተቐዳደምቲ፣ እቶም 139 ካብ ኣህጉር ኤውሮጳ፣ ትሽዓተ ካብ ደቡብ ኣሜሪካ፣ ኣርባዕተ ካብ ሰሜን ኣሜሪካ፣ ሰለስተ ድማ ካብ ኣፍሪቃ ዝሳተፍዎ ውድድር እዩ። 86 ካብዞም ተቐዳደምቲ ንፈለማ ግዜ ኣብ ፊጌርዋ ክላሲክ ዝሳተፉ ተቐዳደምቲ እዮም። ኣብዚ ውድድር ሰለስተ ናይ ሃገሮም ሻምፒዮን ናይ ጽርግያ ውድድር ዝኾኑ ተቐዳደምቲ ኣብ መበገሲ ሕንጻጽ ተረኺቦም ኣለዉ። ሻምፒዮን ኤርትራ ናትናኤል ተስፋጽዮን፣ ሻምፒዮን ሽወደን ጃኮብ ኤሪክሰን ከምኡውን ሻምፒዮን ፖርቹጋል ሩይ ኮስታ። ፖርቹጋላዊ ኣባል UAE ኣንቶኒዮ ሙርጋውዶ ነዛ ውድድር ክዕወተላ ብቐዳምነት ዝተሓጽየ ተቐዳማይ ነይሩ። ንሙርጋውዶ ተኸቲሎም ድማ ፈረንሳዊ ጁልያን ኣላፊሊፕ፣ ስዊዘርላንዳዊ ያን ክርስቲያን፣ ፖርቹጋላዊ ጆኦ ኣልሜዳ፣ ፈረንሳዊ ፖል ማጊነር፣ ቼክ ሪፓብሊካዊ ማቲያስ ቫቼክ፣ ኤርትራዊ ቢንያም ግርማይ፣ ኣሜሪካዊ ኔልሰን ፓውሎስ፣ ቤልጂማውያን ዲላን ቲዩንሰንን ኢልያን ቫን ዊልደርን እቶም ነዛ መድረኽ ክዕወቱላ ተባሂሎም ብሕጹይነት ዝቐረቡ ተቐዳደምቲ ነይሮም። ኣብዚ ናይ ሎሚ ዓመት ውድድር ናይ ፈለማ ዓወቱ ኣብ ምህዳን ዝርከብ ዕዉት ቀጠልያ ማልያ ዙር ፈረንሳ ቢንያም ግርማይ ሓደ ካብቶም 33 ተቐዳደምቲ ኣብ ታሪኾም ንፈለማ ግዜ ኣብ ፖርቹጋል ዝወዳደሩ ዘለዉ ተቐዳደምቲ እዩ። ጸወታ ንኽዛዘም 40 ኪሎ ሜተር ምስ ተረፎ ኣባል ሞቪስታር ሻምፒዮን ኤርትራ ናትናኤል ተስፋጽዮን፣ ኣባል ኤፍ ኤዱኬሽን ሚሸል ቫልግሪንን ነቲ ኣብ ቅድሚት በይኑ ዝነበረ ኢጣልያዊ ኣባል ኢኒዮስ ፊሊፖ ጋና ንምርካብ ካብ ዓባይ ጉጅለ ስካቶ ገይሮም። ናቱን ቫለኒን 8 ኪሎ ሜተራት ብሓባር ድሕሪ ምጉዓዞም ብዓባይ ጉጅለ ተጎቢጦም። ፊሊፖ ጋና ኣቐዲሞም ኣጥቂዖም ዝነበሩ 10 ተቐዳደምቲ ብዓባይ ጉጅለ ድሕሪ ምትሓዞም እዩ ብርቃዊ መጥቃዕቲ ኣካይዱ መሊቑ። ወዲቑ። ጸወታ ንኽዛዘም 28 ኪሎ ሜተር ምስ ተረፎ ንቢንያም ግርማይ ዝሓቖፈት 24 ዝኣባላታ ጉጅለ ካብ መራሒ ፊሊፖ ጋና ብናይ 22 ካልኢታት ድሒራ ክትምርሽ ጀሚራ። ቢንያም ግርማይ ኣብ ቅድሚኡ ንዘላ 2.3 ኪሎ ሜተር ዝርሕቐታ ተራር ዓቐብ ምስዛ ጉጅለ ኮይኑ ዝወጽኣ እንተኾይኑ ዓወቱ ዘይተርፍ ይመስል። ምኽንያቱ ኣብ ዘለዋ ጉጅለ ምስ ብቕዓት ቢንያም ግርማይ ዝዳረግ ናይ ቅጽበታዊ ውድድር ክኢላ ብዘይምህላዉ። ፊሊፖ ጋና ነዊሕ ክቕጽል ብዘይምኽኣሉ ኣብ ዝተረፈሉ ነዛ ውድድር ክዕወተላ ኣቐዲሙ ብሕጹይነት ቀሪቡ ዝነበረ ኣባል UAE ፖርቹጋላዊ ኣንቶኒዮ ሙርጋውዶ ልክዓዊ ቦታ መሪጹ መጥቃዕቲ ፈንዩ። ንፍልልያቱ ብምዕቃብ ድማ ንውድድሩ ብ4 ሰዓትን 35 ደቂቕን 47 ካልኢትን ብምዝዛም ዕዉት ፊጌርዋ ሻምፒዮንስ ክላሲክ ኮይኑ። ኣንቶኒዮ ሙርጋውዶ ሓምሻይ ናይ ፕሮፌሽናል ዓወቱ ኣብ ዝጸንበለሉ ክለቡ UAE ድማ ኣብ ናይ ሓደ መዓልቲ ውድድራት መበል 199 ዓወታ ሰኒዳ። ካልኣይቲ ጉጅለ ብሓሙሽተ ካልኢታት ድሒራ ኣብ ዘካየደቶ ቅጽበታዊ ውድድር ፈረንሳዊ ኣባል ሶዳል ኩዊክስቴፕ ፖል ማግኔር ካልኣይ ኮይኑ ተዓዊቱ። ነዛ ውድድር ንምዕዋት ሓደ ካብ ሕጹያት ኮይኑ ዝቐረበ ቢንያም ግርማይ ድማ ብተመሳሳሊ ግዜ ድሒሩ ሻድሻይ ተርታ ብምሓዝ 70 ናይ UCI ነጥቢ ናብ ሕሳቡ ኣታዊ ገይሩ። ሻምፒዮን ኤርትራ ናትናኤል ተስፋጽዮን ድማ ብ10 ካልኢታት ድሒሩ መበል 22 ተርታ ሒዙ ሕንጻጽ ረጊጹ። ካብ ግዜ ናብ ግዜ ዓንዲ ሕቖ ኣሜሪካዊት ክለብ ሊድል ትሬክ ምዃኑ ዘመስክር ዘሎ ኤርትራዊ ኦሎምፒካዊ ተቓዳማይ ኣማኑኤል ገብረእግዚኣብሄር ኣብቲ 17 ለካቲት ዝፍለም ዙር ሕቡራት ኢማራት ዓረብ ምስ ክለቡ ብምዃን ክወዳደር እዩ። ኣማኑኤል ናብዚ ውድድር ዘምርሕ ዘሎ ካልኣይ ናይ መድረኻት ዝሓቁፍ ውድድራቱ ንምክያድ እዩ። እዚ ብቕጽል ስም ኢጣልያዊ ገዲም ተቓዳማይ ማርኮ ፓንታኒ ዝጽዋዕ ኤማ ኣቐዲሙ ካብ 5 ክሳብ 9 ለካቲት ኣብ ዝተኻየደ ቮልታ ኮሚኒታ ቫለንሽያና ዝተሰምየ ውድድር እዩ ናይዚ ዓመት ሕሳቡ ከፊቱ። ኣብዚ ኣቐዲሙ ዝተገልጸ ውድድር ክለብ ሊድል ትሬክ ኣብ ቀዳመይቲ መድረኽ ኣብ ዝተኻየደት ናይ ጋንታ ናይ ግዜ ውድድር ቀዳማይ ተርታ ሒዛ ውድድራ ክትዛዝም ግደ ኤማ ከም ወትሩ ዘየቋርጽ ዛራ ኮይኑ ቀሪቡ። ኣብዚ ሎሚ ዓመት ንሻውዓይ ግዜ ዝካየድ ዙር ሕቡራት ኢማራት ዓረብ ዝሓለፈ ዓመተ ውድድር 25 ናይ መድረኽ ዓወታት ዝሓፈሰ ዕዉት ሻምፒዮን ዓለም ዙር ፈረንሳን ጂሮ ዲ ኢታልያን ዝኾነ ስሎቬንያዊ ኣባል UAE ታደይ ፖጋቻ ምስ ክለቡ ብምዃን ናይ ፈለማ ውድድሩ ናይዚ ዓመት ከካይድ እዩ። ኣብዚ ካብ ግዜ ናብ ግዜ ዕቤቱ እናወሰኸ ዝመጽእ ዘሎ ዙር ሕቡራት ኢማራት ዓረብ ከም ስጳኛውያን ካርሎስ ሮድሪገዝ፣ ፔሎ ቢልባኦ፣ ብሪጣንያዊ ኦስካር ኦንሊ፣ ኮሎምቢያዊ ኢነር ሩቢዮ፣ ኦስትሪያዊ ፍሌክስ ጋል፣ ኮሎምቢያዊ ሰርጂዮ ሃይጉታ፣ ኣውስትራልያዊ ሚሸል ስቶረር፣ ቤልጅማዊ ሌነርት ቫን ኢትቨልት፣ ኢጣልያዊ ጁልዮ ቺኮነ፣ ብሪጣንያዊ ሁዝ ካርቲ፣ ሆላንዳዊ ኦላፍ ኮይጅ፣ ኣውስትራልያዊ ጀይ ቫይን፣ ካዛኪስታናዊ ኣሌክሰይ ሉሴንኮን ዝኣመሰሉ ስሙያት ተቐዳደምቲ ክሳተፉ እዮም። ዙር ሕቡራት ኢማራት ዓረብ ከምቲ ኣብ ላዕሊ ዝተገልጸ ሎሚ ዓመት ንሻውዓይ ግዜኡ ዝካየድ ዘሎ ውድድር እዩ። ኣብ ዝሓለፉ ሽዱሽተ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ ድማ ኣብ 2019 ስሎቬንያዊ ፕሪሞዝ ሮግሊች ናይ ፈለማ ዕዉት ናይቲ ውድድር ክኸውን ዝበቕዐ ተቐዳዳማይ ነይሩ። ኣብ 2020 ብሪጣንያዊ ኣዳም ያተስ፣ ኣብ 2021 ከምኡውን ኣብ 2022 ስሎቬንያዊ ታደይ ፖጋቻ ኣከታቲሉ ንክልተ ዓመታት ተዓዊትሉ። ኣብ 2023 ቤልጅማዊ ሬሜኮ ኤቨኖፐል፣ ዝሓለፈ ዓመት ድማ ካልእ ቤልጅማዊ ሌነርት ቫን ኢትቨልት ነዚ ውድድር ተዓዊትሉ ነይሩ። ስሎቬንያ ብሰለስተ ዓወታት ኣብ ቅድሚት ትስራዕ ሃገር እያ። ቤልጅም ብክልተ ዓወታት ክትስዕባ እንከላ፣ ብሪጣንያ ድማ ብሓደ ዓወት ኣብ ሳልሳይ ተርታ ትርከብ ሃገር። ኤርትራዊ ኣትለት ሙሴ እስቲፋኖስ ሰንበት 16 ለካቲት ኣብ ስጳኛ ኣብ ዝተኻየደ ማራቶን ካስቴሎ ኣብ በኹሪ ናይ ማራቶን ውድድሩ ካልኣይ ደረጃ ሒዙ ብሉጽ ዓወት ኣመዝጊቡ። ነዛ ውድድር ኬንያዊ ኣትለት ወስሊ ለዳማ ንውድድሩ ብ2 ሰዓትን 2 ደቂቕን 41 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኤርትራዊ ኣትለት ሙሴ እስቲፋኖስ ድማ ንውድድሩ ብ2 ሰዓትን 14 ደቂቕን 26 ካልኢትን ብምዝዛም ካልኣይ ተርታ ብምሓዝ ተሸላሚ ብሩር መዳልያ ኮይኑ። ካልእ ኣብዚ ውድድር ንፈለማ ግዜኡ ዝሳተፍ ዝነበረ ኬንያዊ ጁልየስ ኬፕኮች ድማ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ኮይኑ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።